ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ምንዮተይ እዩ። ሎሚ ሓንቲ ፍልይ ዝበለት ኣርእስቲ ንኹልና ኣብ ጉዕዞ ህይወት ክትሕግዘና ትኽእል እያ ዝበልክዋ እየ ሒዘ ቀሪበ ዘለኹ። ሎሚ ንሪኣ ኣርእስቲ ኣብዚ ምዕቡል ዓለም ብፍላይ ኣብ ስደት ዘለና ሓበሻ ብፍላይ ድማ ኤርትራውያን ብዙሕ ናይ ሓዳራት ፀገማት ኣጋጢሙና ከም ዘሎ ኩልና ንሪኦ ነጋሪ ዘየድልዮ ሓቂ እዩ። ስለዚ ብዙሕ ሓዳራት ብዝተፈላለየ ምኽንያታት ይፈርስ ኣሎ፣ ይበታተን ኣሎ። ስለዚ እቲ ሓዳራት ክበታተን ከሎ ብዙሕ ጠንቂ ክህልዎ ይኽእል እዩ። ሎሚ ንዛረቦ ግን ከመይ ጌርና ዋላ ንስኺ ዲኻ ንስኻ ዲኻ ኣነ ድየ ነቲ ዝፈርስ ዘሎ ሓዳር ከመይ ጌርና ክንዕርዮ ክንብገስ ንኽእል። ስለዚ how to save your marriage፣ እቲ ሓዳርካ፣ እቲ ቃል ኪዳንካ ድዩ እቲ ፍቕርኻ ድዩ ከመይ ጌርካ ከተድሕኖ ትፅዕር። ስለዚ ኣብዛ ናይ ሎሚ ቪድዮ ክንገብሮ ዘለናን ክንገብሮ ዘይብልናን ኢና ክንርኢ። ኩሉ ዓይነት ሓዳር ዲኻ ክድሕን ዝኽእል ድማ ክንርኢ ኢና ኣብ መወዳእታ። ስለዚ እንታይ እንታይ ክትጥምት ኣለካ ኣብቲ ምድሓን ክንዛረብ ከለና እውን። ስለዚ ኣገዳሲት ኣርእስቲ ክትከውን ትኽእል እያ። ስለዚ ክሳብ መወዳእታ ክትከታተልዋ እናዓደምኩ ካብ መጀመርያ ላይክ ሃብዋ እታ ቪድዮ፣ ሰናይ ምክትታል ድማ ክኾነኩም ይምነ። Let's get started now. So, how to save your marriage alone፣ ዋላ በይንኻ ካብቲ ተበታቲንካ ዘለኻ ዋላ በይንኻ ከመይ ጌርካ ከተድሕኖ ትኽእል ነቲ ሓዳር እያ ትብል ቀዳመይቲ ነጥቢ ንሪኣ። Techniques that doesn't work or that don't work፣ ቴክኒካት ክሰርሑ ዘይክእሉ ኣብ ከምዚ ኩነታት ሓዳር ክፈርስ ከሎ ክዕርይዎ ዘይክእሉ ነገራት ክንርኢ ኢና መጀመርያ። ምክንያቱ ካብ ጉይ ምዓል ክሳድ ምሓዝ ስለ ዝኾነ። So trying to say yes to every request made by your partner። ስለዚ ነፍሲ ወከፍ ክፈርስ ስለ ዝጀመረ እቲ ሓዳር ወይ እቲ ፍቕሪ ንነፍሲ ወከፍ ዝበሉኻ እወ ክትብል ምጅማር ትዕርዮ ዘለኻ ወይ ከዓ ናይ ዓቕሊ ፅበት መልሲ እምበር ነቲ ሓዳር ወይ ነቲ ፍቕሪ ክዕሪ ዝኽእል ነገር ኣይኮነን። ምኽንያቱ ኩሉ ነገር እወ ብምባል ነቲ ሰብ ንግዜኡ እዩ ከሽክዖ ዝኽእል እምበረይ ኣብኡ ከሎ ነቲ ኩነታት ነቲ ቀንዲ ጠንቂ ክሳብ ዘይፈታሕካዮ ሕራይ ሕራይ ኩሉ ክኾነኪ እየ፣ ኩሉ ክገብረልኪ እየ፣ ኩሉ ክገብረልካ እየ፣ ኩሉ ክኾነልካ እየ ብዝብል መልሲ እቲ ዘሎ ፀገም ክጠጠው ክብል ኣይክእልን እዩ። ስለዚ ንኩሉ ነገራት የስ ብምባል ሕራይ ብምባል ክኾነልካ እየ ክኾነልኪ እየ ብምባል ኣይከውንን እዩ። ቀዳመይቲ። ካልኣይቲ begging and clinging፣ ሰብ ከም ቁርዲድ ለጊብካ በጃኻ ኣይትሕደገኒ በጃኺ ኣይትግደፍኒ እናበልካ ኸዓ ኣይከውንን እዩ። እዚኣ እውን ዘይሰርሕ ነገር ማለት እዩ። ስለዚ ነቶም ሰባት ብዝተኻለ መጠን ብዝተፈላለየ ፀቕጢ ጌርካ ብኣምላኽ ብማርያም ብኩሉ ጌርካ ለሚንካ ጠጠው ከተብሎም ምፍታን፣ እዚኣ እውን ካልኣይቲ ነጥቢ ዘይትሰርሕ ነጥቢ እያ። ምኽንያቱ ፍቕሪ ብልማኖ ኣይከውንን እዩ፣ ሓዳር ብልመና ኣይከውንን እዩ። ሰብኣይ ቅብጥር እንተሓዝካዮ ነጥር እዩ ነገሩ። ስለዚ ብልመናን ብቅብጥርን ኣይከውንን እዩ። ብትኽ ብትኽ ብኣገባብ እዩ እቲ ፀገም ክፍታሕ ዘለዎ። ክፍታሕ ዘይክእል እንተኮይኑ ከዓ ይፈታሕ። ምኽንያቱ ለሚንካ ተንበርኪኽካ ዝፍታሕ ንክልተ መዓልቲ ክኸይድ ኣይክእልን እዩ። ሳልሰይቲ manipulating emotions፣ እዚ ድማ ንሰባት ፍሉይ ነገር ክገብረልኩም ኢልካ ፍሉይ ነገር ነቲ ልቦም ምስ ተሰበረ ንሰባት ወይ ከዓ ፍልልይ ምስ ኣጋጠመ ሓደ ፍሉይ ነገር ጌርካ ወይ ድማ ፆታዊ ርክብ ድዩ እታ ጓል እንተኮይና ነቲ ወዲ ፆታዊ ርክብ ክትገብር ብምዕዳም ድዩ ገለመለ ነቲ ነገር ክትዕርዮ ክትፍትን ትኽእል እያ። እቲ ወዲ ምናልባት ፆታዊ ርክብ ክትስሕቦ እንተፈቲና ክራኸብ ይኽእል እዩ ምስኣ፣ ድሕሪኡ ግን ምኻድ ይተርፍን እዩ። ስለዚ ወይ እቲ ወዲ ነታ ጓል ንክሐጉስ ኢሉ ፍሉይ ነገር ክገብር ተፈተነ ናብቲ ነገር ክትመፅእ ትኽእል እያ ወይ ገለ ክመፅእ ይኽእል እዩ። ኣብ መወዳእታ ግን ነቲ ፀገም ክፈትሖ ኣይክእልን እዩ። ንግዚኡ እዩ ጠጠው ክብሎ ዝኽእል እምበር ክፈትሖ ኣይክእልን እዩ። እታ ቀንዲ ብዙሕ ሰብ ዝጥቀመላ ድማ friends and family፣ ፀቕጢ ብስድራ ቤት ጌርካ ነቶም ስድራኻ ነቶም መሓዙት ንኩሎም ነቲ ሰብ ፀቕጢ ክፈጥሩሉ ከም ዘለዎም ስድራ ቤት ኩሉ ነገር ተነጊሩ ብዓቢ ነቲ ሰብ ክትኣሳስሮ ብምፍታን ከምኡ እውን ኩሉ ዓይነት ሰባት ንዑ ዝቐርቡ ብኦም ብምግባር ነቲ ሰብ ዓቢ ፀቕጢ ክትፈጥረሉ ምፍታን። እዚ እውን ንግዚኡ ክሰርሕ ይኽእል፣ ንሓዋሩ ግን ብኣቕሽሽቲ እውን ኣሎ። ኣቕሽሽትን ካህናትን ገለን ኣምፂኻ ነቲ ሰብ ክትኣስሮ ምፍታን። ዘይደሊ እንተኮይኑ ሰብ ኣይደልን እዩ። በዚ ከምዚ ጌርካ ገለ ጌርካ ዝያዳ መሊሱ ከም ፀልኣካ ኢኻ ትገብር እምበር መፍትሒ ኣይኮነን እዚ። ስለዚ ክንጥንቀቕ ኣለና። ዘይሰርሕ ነገራት መሊሶም እዮም ዘፅልኡና እዞም ነገራት እዚኣቶም ክንጥንቀቐሎም ድማ ነተሓሳስብ። So እንታይ ደኣ ኢኻ ክትገብር ዘለካ? So ንኣብነት don't try the easy way out። ዝበዝሐ ግዜ ፍልልይ ከጋጥም ከሎ እንታይ ኢና ንገብር? ብዙሕ ግዜ እቲ ፀገም ኣብቲ ፍልልይ ብዙሕ ተጎዲእካ ኣለኻ፣ ብዙሕ እውን ተጎዲእኪ ኣለኺ ማለት እዩ። ስለዚ ክልቴኻ ተጎዲእካ እንተለኻ ንኣብነት እቲ ነቲ ሓዳር ክዕሪ ዝፅዕር ዘሎ እቲ ሓደ ኣይፅዕርን እዩ ዘሎ ንበሎ። እቲ ነቲ ሓዳር ክዕሪ ዝፅዕር ዘሎ ንሱ እውን ተጎዲኡ እዩ ዘሎ። ብዙሕ ነገር ሕማቕ ወሪድዎ ኣሎ፣ ጭንቀት እውን ኣለዎ፣ ፀቕጢ እውን ኣለዎ፣ ናይቲ ኩሉ ዝሰርሖ ስለ ዝፈርስ ዘሎ። ስለዚ ነዚ ሰብ ነቲ ዝፍለዮም ዘሎ ኣክንዲ ብፍቕሪ፣ ምክንያቱ እዚ ሰብ እዚ ብፍቕሪ እዩ ምሳኻ ነይሩ፣ እስር ቤት ኣይኮነን ነይሩ። ወላ መርዓ እውን ወላ ኪዳን እውን እንተኾነ ናይ ፍቕሪ ነገር እምበር ብሕግን ብባእስን ብበትርን ዝኾነ ነገር እኮ ኣይኮነን። ስለዚ ብፍቕሪ ክንዲ ክትመልሶ ምፍታን ብምንታይ ክትገብር ትጅምር? ብላክሜይል ክትገብሮም ትጅምር። ብዝተፈላለየ መንገዲ ፀቕጢ ፈጢርካ ነቲ ሰብ ካባኻ ከም ዘይርሕቕ ክትገብሮ ትብገስ ማለት እዩ። እዚ ሕጂ ቅልል ዝበለት ኣብነት ክንርኢ፣ ወድን ጓልን ምስ ተፈላለዩ እታ ጓል መጀመርያ ወሊዶም እንተኮይኖም ብቆልዑ ገይራ ክትሕዞ ትፍትን ማለት እዩ። ካብ ቆልዑኻ ኣይትረኽቦም ኢኻ ድሕሪ ሕጂ፣ ኣብኦም ከዓ የቕርበካን እየ ገለመለ፣ ነቶም ቆልዑ ከም መሳርሒ ክትጥቀመሎም ከላ፣ እቲ ወዲ ድማ ሰሪሑ ንሱ ዘንብራ ነይሩ እንተኮይኑ ብገንዘብን ብቁጠባን ክሕዝ ይፍትን ማለት እዩ። ስለዚ ብፍላይ እታ ቀዳመይቲ ነጥቢ ብተደጋጋሚ ትረአያ፣ ወድን ጓልን ምስ ዝተፈላለዩ እታ ጓል ነቶም ቆልዑ ከም መሳርሒ ናታ ነቲ ሰብኣይ ንምጥቃዕ፣ ንዑ ንምህሳይ፣ ንዑ ከም መሳርሒ ክትጥቀመሉ ትፍትን። እቲ ወዲ ድማ ብሓዳር ንሱ ዝኸፍሎ ነይሩ እንተኮይኑ እቲ ገንዘብ ገለ በቲ ገንዘብ ድዩ ብካልእ ነገር ገይሩ ፀቕጢ ክፈጥር ድማ ይፍትን ማለት እዩ። እዚ ክልቲኡ ኣይሰርሕን እዩ። ምክንያቱ ፍቕሪ እዩ ብሓደ ዘንብረካ ነይሩ። ብከምዚ ፀቕጢ ጌርካ ወይ ጨባቢጥካ ሰብ ክትሕዞ ኣይትኽእልን ኢኻ ንነዊሕ። ንግዚኡ ክትዕወተሉ ትኽእል ትኸውን። ንሓዋሩ ግን እቲ ብከምዚ ሓዝካያ ሰብ መሊሱ ቂምታ እዩ ዘለዎ ኣብ ልዕሌኻ እምበር መፍትሒ ኣይኮነን። ስለዚ ኣብዚ እቲ ዝግበር ነገራት ኩሉ ውፅኢታዊ ኣይኮነን። ምኽሪ፣ you and your partner built life together because you fell in love and nothing else። ስለዚ እቲ ቀዳማይ ኣብ መሰረት ተመሊስካ ንስኽን ንሱን ብሓደ ዘንብረኩም ዝነበረ ፍቕሪ እዩ። ስለዚ እቲ ነገር እቲ ክፍታሕ ተኮይኑ ኣብ ልብኻ ተመሊስካ ኣብቲ ፍቕሪ ኢኻ ክትሰርሕ ዘለካ። ስለዚ ነቲ ቆልዓ ብምሃብ እቲ ኣቦ ምስ ደቁ ክሳተፍ ከሎ ምናልባት ብመንገዲ ናይ ደቁ ፅቡቕ ክምለስ ይኽእል ይኸውን ናብ ሓዳሩ። እቲ ወዲ እውን ከምኡ ነታ ጓል እቲ ዝነበረ ንሱ ቀደም ይብድላ እንተነይሩ ተኣልዩ ከሎ እቲ ፅቡቕ ነገር ክቕፅሎ ከሎ ምናልባት ልባ ብከምኡ ክሰብራ ይኽእል። እንድሕሪ ብኣንፃርነት ትሰርሕ ኣለኻ ግን ከመይ ጌርካ ኢኻ ክተድሕኖ እቲ ሓዳር? ምክንያቱ ኣንፃርነት ኣንፃርነት እዩ ዝወልድ፣ ህልኽ ህልኽ እዩ ዘምፅእ። ስለዚ መሊስካ ከም ትቀሓሓርን ከም ዘይትቀራረብን እዩ ዝገብር እምበር ነቲ ፀገም ንክፈትሖ ዋላ ሓንቲ ኣይክእልን እዩ። ስለዚ እቲ ቀዳማይ ክንገብሮ ዘለና እዚ ሓይልኻ ከተውፅእ ብዝተፈላለየ መንገዲ ተጠቂምካ ኣብቲ ውግእ ክትእለኽ ዘይኮነ ካብ ውፅእ ኢልካ ነቲ ፀገም እንታይ ከመይ ጌርና ንፈትሖ ንኽእል ቀስ ኢልና እናረኣናዮ ክንከይድ ኢና። ስለዚ እቶም ህፃናት ኣብዚኣ ኣተኪርና ክንዛረብ፣ እቶም ህፃናት ብምርጫ ናትኪ፣ ናትካ፣ ናተይ እዮም ተወሊዶም። ናቶም ምርጮም ኣይነበረን ክውለዱ። ስለዚ ካብታ ዝተወለዱላ ግዜ ኣብታ ህፃን ኢና ንዛረብ። እቶም ህፃናት ካብታ ዝተወለዱላ ግዜ ናትካ መሳርሒ ወይ ናትኪ መሳርሒ ክኾኑ ኣይግባእን። ምክንያቱ ንስኽን ንሱን ክትፈላለዩ ትኽእሉ ኢኹም፣ ምርጫኹም እዩ እዚ። ንሳቶም ግን ንስኹም ስለ ዝተፈላለኹም ኣቦን ኣዲኦምን ክመርፁ ኣይክእሉን እዮም። ንሳቶም እዮም ክኾኑ ወለዶም። ስለዚ ብዝተኻእለ መጠን ንስኺ ትገብርዮ ዘለኽን ንስኻ ትገብሮ ዘለኻን ኣብ ንሓድሕድኩም it's okay። ኣብቶም ቆልዑ ክበፅሕ ከሎ ግን ኩሉ ግዜ ጥንቃቐ የድሊ። እዚኣ I think one of the most important thing ብተደጋጋሚ ኮሜንት ትመፀኒ፣ ካብ ተመክሮይ እውን ዝያዳ ክሕብራ ዝኽእል ነጥቢ እንተላ እዚኣ እያ። ስለዚ ኣብዚኣ ኩልና ሓደ ዓይነት ርድኢት ክህልወና ይምነ። ሳልሰይቲ ነጥቢ፣ protect your perspective። መቸም ሓዳር ምስ ተፈላለየ ወይ ፍቕሪ ምስ ተፈላለየ ብብዙሕ መንገዲ ክፈላለ ይኽእል እዩ እቲ ህይወት። ብዙሓት ሰባት ሕጂ እቲ ክፍልልይ ከጋጥም ከሎ ቀልጢፉ ዘየጋጠመ ክኸውን ይኽእል እዩ። ክልቴኻ ተቓሊስካ ምናልባት ሓደ ሕማቕ ክገብር ነይሩ፣ እቲ ሓደ ግን ብቕኑዕ ልቢ ይኸይድ ነይሩ። እቲ ብቕኑዕ ልቢ ዝኸይድ ዝነበረ እውን ሕጂ ነቲ ሓዳር ከድሕን ዝፍትን ዘሎ ንበሎ። ስለዚ ብዓይኒ ብዙሓት ሰባት እቲ ሓዳር ናይ ምቕፃል ዓቕሙ ትሑት ክኸውን ይኽእል እዩ። ኩሉ ሰብሲ እንታይ ገደሸካ ኣብ ከምዚ ትደክም ኣለኻ፣ ግደፎ፣ ስድራኻ ዋላ መሓዙትካ ዋላ ኩሎም ኖ ነዚ ኣየድልየካን እዩ ክብሉኻ ይኽእሉ እዮም። ንስኻ ግን ወይ ንስኺ ግን ካብ ልብኺ ትኣምንሉ፣ ልዕሊ ኩሉ ድማ ኣብዚኣ ታሕቲ ክንሪኣ ኢና፣ ንሓዳር ይኹን ንፍቕሪ ከተድሕኖ ትብገስ መኣስ እዩ ክኸውን ዘለዎ? እዚኣ ኣብቲ ሕብረተሰብና ብዙሕ ግዜ ብጌጋ ንርድኣ እዚኣ እያ። ሓዳር እኮ ንውላድካ ኢልካ ኢኻ ትነብር፣ ንስድራኻ ኢልካ ኢኻ ትነብር ገለ ዝበሃል ዘረባ ኣሎ። ሓሶት እዩ እዚ። ንውላድካ ኢልካ ምንባር የለን። ምኽንያቱ ክልተ ዘይፋተዉ ብሓደ ክነብሩ ዘይክእሉ መዓልታዊ ዝበኣሱ ነቶም ቆልዑ እንተተፈላለዩ ይሕሾም። እዚኣ ሓቂ እያ። ምኽንያቱ መዓልታዊ ባእሲ እናረኣየ ዝዓበየ ቆልዓ ኣብ ህይወቱ እቲ ዝተበደለ ሰብ እዩ። ብዝተኻእለ መጠን ኣዲኡ በይኑ ከላ ወይ ኣቦኡ በይኑ ከሎ ዝስሕቕ ተኾይኑ ምስኦም ይኹን። ካብ ክልቲኦም መዓልታዊ ሓጎስን ፍቕርን ዘይብሉ ኩሉ ግዜ ባእሲ ዘለዎ ህይወት ዝርእዩ በይኖም ኮይኖም እቶም ሰባት እታ ኣደ ምስ ደቃ ክትስሕቕ ትኽእል እንተኾይና እቲ ኣቦ ምስ ደቁ ክስሕቕ ዝኽእል እንተኾይኑ that's okay። እቲ ዝበለፀ ክልቲኦም ብሕጉስ መንፈስ ንኽነብሩ እዩ። ክበኣሱ ከለዉ ካብ ግዜ ናብ ግዜ ከጋጥም ይኽእል እዩ። ሽግሮም ፈቲሖም ግን ኣብ ፍቕራዊ ህይወቶም ክምለሱ ዝኽእሉ እንተኾይኖም፣ ቀፃሊ ባእስን ውግእን እንድሕር ኮይኑ እቲ ህይወት ግን ፍትሕ እውን ፍታሕ እዩ ይብሉ። ምኽንያቱ ሓደ ሓደ ግዜ ከይገጣጠም ይኽእል እዩ እቲ ኮኾብ። ኣብ ሃይማኖታት ብዙሕ ነገር ተማሂርና ክንከውን ንኽእል ኢና። ኣብ ሓቂ ህይወት ግን ኩሉ ነገር ይሰርሕ ማለት ኣይኮነን። ስለዚ ብሓደ ክትነብር ኣለካ ተባሂሉ ይበሃል እዩ፣ ግን sometimes it doesn't really work፣ ኣይሰርሕን እዩ። That's why ድማ ልዕሊ ዓቐን ዝፈትንዎ ኣብ ምቅትታልን ኣብ ካልእ ገበናትን ዝብፃሕ እውን ከምኡ እዩ። ዘይሰርሕ ነገር ኣሎ ኣብ ህይወት። እዚ ክንቅበሎ ክንክእል ኣለና። So እቲ ቀንዲ ኣገዳሲ ንስኻ ነቲ ህይወት ክትዋጋኣሉ ተኮይንካ መጀመርያ ፍቕሪ ክህልወካ ክኽእል ኣለዎ። ንስኻ ነቲ ህይወት ክትደልዮ ክትክእል ኣለካ። ንስኻ ምስኣ ንኽትነብር ባህጊ ዘለካ ክትከውን ኣለካ። ንስኺ ምስኡ ንኽትነብሪ ፍቕሪ ዘለካ ክትከውን ክትክእል ኣለካ። ክትዋግእ እንድሕር ኮይንኪ፣ ክትዋግእ ማለት ክትበኣስ ዘይኮነሲ ብፍቕሪ ክትቃለስ እንድሕር ኮይንኪ፣ እንድሕር ብሓይሊ ትቃለሲ ኣለኺ ኦልሬዲ ፍቕሪ እውን የለን ማለት እዩ። ምኽንያቱ ንተፍቅሮ ሰብ ክትብድሎ ኣይትኽእልን ኢኻ። ንሓደ ሰብ ካብ ልብኻ ተፍቅሮ ተኮይንካ ክትብድሎ ኢልካ ኣንፃሩ ዝኾነ ኣድማ ኣይትገብርን ኢኻ። ዋላ ይበድልካ ንዕኡ ክትብድል ዓቕሚ የብልካን ፍቕሪ ክሳብ ዝሃለወካ። እቲ ፍቕሪ ምስ ተወደአ ኢኻ ኣብ ባእሲ ትኣቱ። ስለዚ ኣብ ባእስን ኣብ ካልእ ነገር እንትኸይድ ተለኻ እቲ ህይወት ንክዕረ ዘሎ ተኽእሎ እውን ፀቢብ እዩ። ነቶም ቆልዑ ኢልካ ክትዕረ ተፈቲንካ ከዓ ኣይትጠቕሞምን ኢኻ ብዙሕ ግዜ። ምኽንያቱ ብምድንጋፅ ሓዳር ክቕፅል ኣይክእልን እዩ። ንንእሽተይ ግዜ ክቕፅል ይኽእል እዩ፣ ንሙሉእ ግዜ ግን ክቕፅል ኣይክእልን እዩ። ክልቲኦም ተኸሓሒሮም ዝገደደ ነገር ክመፅእ እውን ስለ ዝኽእል ማለት እዩ። ኣብዚኣ ብከምዚኣ እንተገደፍና ይሓይሽ። ኩሉ ሰብ ርእይትኡ ክህልዎ ይኽእል እዩ። ናተይ ርእይቶ ግን ብዝተኻእለ መጠን እቲ ሓዳር ነቶም ቆልዑ ፅቡቕ ኣርኣያ ዳ ኮኖም ኣለዎ እምበረይ ሓዳር ዝፀልኡን ውላድ ዝፀልኡን እታ ጓል ወዲ ዝበሃል ወይ ከዓ ጓል ዝበሃል እናፀልአት ትዓብየሉ ነገር ክኸውን ኣይግባእን። ሰናይ ነገር ክኸውን ክኽእል ኣለዎ። Number 4, find the real issues። እዚኣ እታ ቀንዲ ኣገዳሲት እያ። ነቲ ነገር ክትፈትሖ እንድሕር ኮይንካ መፍትሒ ትደሊ እንተለኻ መጀመርያ ኣብ ደገ ደገ ኣይኮንካን ክትደልዮ ዘለካ፣ ውሽጢ ክትኣቱ ኣለካ። እንታይ እዩ እቲ ፀገም? ካበይ እዩ ዝመፅእ ዘሎ እቲ ፀገም? ምኽንያቱ ሓዳር ክፈላለ ከሎ ኣብ ሓፂር ግዜ ዘጋጥም ብዙሕ ግዜ ኣይኮነን፣ ነዊሕ ፈኸም ክብል ዝፀንሐ እዩ። ስለዚ ናይ ነዊሕ ግዜ ክትዓትን ናይ ነዊሕ ግዜ ቂምታን ክህሉ ይኽእል እዩ። እዚኣቶም ድማ እዮም ቀስ ብቐስ ናብ ዝለዓለ ፀገም በፂሖም ዘለዉ። ስለዚ ንድሕሪት ክትመልሶ ክትክእል ኣለካ። ሪኢንጂነር ጌርካ ውሽጢ ኣቲኻ ካበይ እዩ ተበጊሱ፣ እቲ ጠንቂ እንታይ እዩ ነዚ ኩነታት ኣብዚ ኣብፂሕዎ ዘሎ ኢልካ ምፍታሽን ሪፍሌክት ምግባርን ኣገዳሲ እዩ። ብክልቲኦም ወገናት ግዜ ሂቦም፣ ኦፍኮርስ ግዜ እቲ ዝዓበየ ፀገም እዩ፣ ግዜ ንክትረክብ ነዚ ዲስካስ ንክትገብር። ምኽንያቱ ኣብ ሕብረተሰብና ብዙሕ ግዜ እንታይ ዘጋጥም፣ ቀስ ኢልካ ክንዲ ምርድዳእ ንስኻ ከምዚ ጌርካኒ፣ ንስኺ ከምዚ ጌርክኒ፣ ንስኻ ከምዚ ጌርካ፣ ንስኺ ከምዚ ጌርካኒ ኣይሰርሕን እዩ። ምኽንያቱ እሱ ይፈላልየካ ዘሎ። ክትዕርዮ ትደሊ እንተለኻ ኣብቲ ክሲ ኣይኮንካን ክትኣቱ ዘለካ። ነገራት ኣነ ብመንገዲ ብዓይና ክሪኦ ኣለኒ፣ ንሳ ድማ ነገራት ብዓይነይ ክትሪኦም ኣለዋ። ክትዕረቕ ትደሊ እንተለኻ ማለት እዩ። ደሓር ድማ ኣብ ከምዚ ውግእ መን ሰዓረ ኣይኮነን። መን ሰዓረ እንታይ ዝገብረካ? ይፈላልየካ። መን ሰዓረ ኣይኮነን። ፍቕሪ ብውግእ ኣይኮነን፣ ብፖለቲካ ኣይኮነን። ክልቴኻ ሕድገታት ጌርካ ስዕረት ኣብ ፍቕሪ ክልቴኻ ሓደ ምዃን እዩ ተዓዊትካ ዘለኻ እምበር ናትካ ዝበልካዮ ተሰሚዑ ናቱ ዘይተሰምዐ ወይ ናታ ነጥብታት ብዙሕ ተሰሚዑ ሰባት ፈትዮማ ንሱ ግን ፀሊእዎ እንታይ እሞ ትርጉሙ? ሰባት ኩሎም ኣጣቂዖምልካ እንተ ህይወትካ ዝፈርስ ተኾይኑ ወይ ሰባት ኩሎም ኣጣቂዖምልኪ እቲ ህይወት ዝፈርስ ተኾይኑ ትርጉም የብሉን። በንፃሩ ክልቴኻ ኢጎ ናትካ እቲ ናትካ ኣንነት ታሕቲ ድቑስ ኣቢልካ ህድእ ኢልካ እቲ ዝተበደልካዮ ኩሉ ግዜ ሰብ ከምዚ ክገብረካ ከሎ ስለምንታይ ከምኡ ገይሩኒ ክትብል ኣለካ። ካበይ ተበጊሱ እዩ ከምኡ ዝገብር ዘሎ? እንታይ እዩ ከምኡ ከግብሮ ዝኸኣለ ኢልና ክንሓስብ ኤምፓቲ ዝበሃል ክህልወና ኣለዎ። ንሰባት ብናቶም መንገዲ ተሪኢኻዮ ነገራት ብዙሕ ግዜ ኣብቲ ናቶም ኩነታት ኮይንካ እንተትሪኦ ከምኡ ዓይነት ውሳነ ንክትገብር እውን ክትደፋፋእ ትኽእል ኢኻ። ስለዚ ኣብዚኣ ኣገዳሲ እዩ። ሙሉእ ግዜ ወሲድካ ኣብ ውሽጥኻ ኣቲኻ እቶም ዓበይቲ ፀገማት፣ ነቲ ህይወት ሓደጋ ዘውድቑሉ ነገራት ኮፍ ኢልካ ክትዘራረበሎምን ብግልፂ ክትረዳድኣሎምን ክትክእል ኣለካ። The well has been poisoned and it's up to you to discover from where the poison is leaking. ስለዚ እታ ዔላ መርዚ ኣለዋ ይብለና ኣሎ። ነታ ዔላ ብሻንከሎ ነቲ ቀዲሕካ ነቲ ማይ ብምውፃእ ኣይኮንካን ተፅርያ። ካበየነይቲ ዓይኒ እዩ ዝመፅእ ዘሎ እቲ መርዚ መፈሊጥካ ነታ ዓይኒ ኢኻ ክትዓፅዋ ዘለካ። ስለዚ እዚ እዩ እቲ ቀንዲ። ስለዚ ምስቲ ጠንቂ ምውጋድ ኣይኮነ፣ እታ ቀንዲ ምንጪ ካበይ እያ ረኺብካ ንዓ ክትዓብሳ ኣለካ፣ ክትረዳዳኣላ ኣለካ፣ ክትፈትሓ ኣለካ። ድሕሪኡ እቲ ካልእ ነገር ጠጠው ክብል ይኽእል እዩ። ልክዕ ከምዚ ብውሽጢ ዝሕመካ ዘሎ ብደገ ዝኾነ ፋሻ ጌርካ ስለ ዝጠምጠምካዮ ጠጠው ዘይብል፣ ኩሉ ግዜ ከምኡ ኢኻ ክትገብር ዘለካ። ድማ እቲ መፍትሒ ኣብ ውሽጢ ኣቲኻ ደሊኻ ረኺብካ ንዑ ክትፈትሕ እንከለና እዩ ክፍታሕ ዝኽእል። ሓምሸይቲ እታ ዝበርትዐት እያ። ኩሉ ነገር ግን ይፍታሕ ማለት ኣይኮነን። We have to be careful here. ሓዳር ኩሉ ንነዊሕ ግዜ ወለድና ኩሉ ግዜ ክሳብ ዝሞቱ እዮም ብሓደ ነይሮም ኣብ ዝበዝሐ ግዜ። ኣብ ምዕቡል ዓለም ኮይንና ክንነብር ከለና ግን ብዙሕ ነገራት እዮም ፀልውና። ኣብ ኤርትራ ሓዳር ብተዛማዲ ቅልል ዝበለ እዩ። ምክንያቱ ኣነ ዝዓበኹሉ ሕብረተሰብ ሰብኣይ ወፊሩ እዩ ዝኣቱ፣ ሰበይቲ ገዛ እያ ትሰርሕ፣ ቢዚ እዮም ክልቲኦም፣ ሸውዓተ ቆልዑ ኣለዎም፣ ግዜ የብሎም ንኽፈላለዩ። ዋላ ተፈላሊኻ እውን ምርጫ የብልካ። ኣደይ ዝተፈላለያ ሸውዓተ ደቃ ሒዛ ድያ እንዳ ኣባሓጓ ክትከይድ? ኣብ ምንታይ ክእትዋ ኣባሓጎይ ማለት እዩ? ወይስ ኣቦይ ንዓ ሰጒጉ ሸውዓተ ቆልዑ ድዩ ባዕልካ? ኣይከኣልን እዩ እውን እቲ ቴክኒካሊ ክፋትሑ ኣይድርኾም እዩ እቲ ኩነታት። ተፀሚሞሞ ይኸዱ። ኣብ ምዕቡል ዓለም ግን ኩሉ እቲ ዕድላት ኣሎ። ንሳ በይና ክትከውን ትኽእል እያ፣ እሱ በይኑ ክኸውን ይኽእል እዩ፣ ካልእ ነገር ክገብር ይኽእል እዩ፣ ኣብ ካልእ ክኸይድ ይኽእል እዩ። እዚኣቶም ነቲ ነገር ተፀሚምካ ናይ ምኻድ ከቢድ እዮም ዝገብርዎ። ስለዚ ነገራት ኣለዉ ክፍትሑ ዝኽእሉ፣ ነገራት ከ ኣለዉ ክፍትሑ ዘይክእሉ። ምክንያቱ እቲ ፍልልይ ኣብ ምንታይ ኩነታት፣ ንኣብነት ተስፋ ንግዚኡ ክንገድፎ ዘለና፣ ታይም ኣውት ክንወስድ ኣለና። ቀዳማይ ነገር ቅድሚ ዓቢ ፍትሕን ገለን ታይም ኣውት፣ በበይንኻ ህይወትካ ክትመርሕ ኣለካ ንኽትሓስብ። ምክንያቱ ሓደ ካብቲ ዝበለፀ ነገራት ተፈላሊኻ ምስ ረኣኻዮም ኢኻ ብሓቂ እቲ ምሳኻ ዝነበረ ሰብ ኣገዳሲ ድዩ ነይሩ ኣይነበረን ንኽትፈልጥ ክትፈላለ ኣለካ ይብሉኻ። So sometimes, regardless of your intentions and efforts, things may not work. ክንዲ ዝገበርካ ፃዕር ሓደ ሓደ ግዜ ነገራት ፕላን ምቕያር ጥራይ ክኸውን ይኽእል እዩ። ስለዚ ኣብዚኦም ነጥብታት ኣተኪርና ክንርኢ፣ እዚኦም ኩነታት ምስ ዘጋጥሙ ምናልባት እቲ ፃዕርኻ ንከንቶ ክኸውን ይኽእል እዩ። ንኣብነት your negative voice is louder than your positive. ኣብ ውሽጥኻ ዘሎ ተፈለ፣ በይንኻ ሕሸካ፣ በይንኻ ሕሸኪ፣ ምስዚ ሓዳር ኣይከውን እዩ ዝብል ቃጭል ኣብ ውሽጥኻ ዘሎ ዝበርትዐ ምስ ዝኸውን፣ ኣብ ውሽጥኻ ግን ግደፍ፣ ፅቡቕ ህይወት ኣይተፍርስ፣ ከምዚ ትግበሪ፣ ከምዚ ትግበሪ ዝብለካ ሓይሊ እንተሎ ክትቃለስ ኣለካ። ምክንያቱ ውሽጥና ኩሉ ግዜ ፅቡቕ ነገር ይነግረና እዩ። ብውሽጥና ዘሎ ፅልኣት ግን ብደገ ሰብ ከይብለኒ ወይ ሰብ ፀቕጢ ገይሩልና ክንዕርዮ ንፍትን እንተለና ክቕፅል ኣይክእልን እዩ። ዘይሕጉሳት ኢና ንከውን። ሓደ። ክልተ፣ they mock every effort you make to fix it. ዝፈተንካዮ ፈተነ ኩሉ ኣብ ዕፁው ማዕፆ ዝቕበልዎ እንተኮይኖም፣ ንስኻ ዕርቂ ንገለ ንገለ ክትፍትን ከለካ ቴራፒ ድዩ ካልእ ድዩ ሽምግልና ድዩ ንኩሉ ዘይቅበል ሰብ እንተኮይኑ ኣይደልን እዩ ሰብ እዚ። ምሳኻ ክነብር ኣይደልየን፣ ምሳኻ ክነብር ኣይደልየን። ስለዚ ንግዚኡ ክኸይድ ኣሎ። ዋላ ንሓዋሩ ተዘይበልና ንግዚኡ ክእለ ክኽእል ኣለዎ ሓሲቡ ክሳብ ዝምለስ። ምክንያቱ ብልመና ስለ ዘይከውን። ሰለስተ፣ you aren't even friends anymore, you just live with them. ስለዚ ዝኾነ ናይ ዕርክነት ናይ ፍቕሪ ነገር ወዲቑ እዩ ኣባኻ፣ ኣብ ክልቴኻስ የለን። ክልቴኻ ብሓደ ኢኻ ትቕመጥ ዘለኻ እምበር ልብኻ ቅድም ዝገሸ ምስ ዝኸውን። ሓደ ሓደ ግዜ እቲ ሓዳራት ዳርጋ ዘየለ እኮ እዩ። ዘየለ ሓዳርስ ከም ሓዳር ዘለካ ኮይንካ ኣክት ትገብር። እዚ ፍፂምካ ብሓደ ትድቅስ፣ ብሓደ ትዕልል፣ ብሓደ ትስሕቕ፣ ብሓደ ዝኾነ ነገር የብልካ፣ ህይወትካ በበይኑ። ድሮ ተፈላሊኻ ኢኻ ዘለኻ። ጥራይ ሰብ እዩ ዘይፈለጠልካ። ስለዚ ኣብ ከምዚ ምስ ዝኸውን እውን እቲ ፃዕሪ ምናልባት ከንቶ ክኸውን ይኽእል እዩ። Space used to work። እዚ ድማ ተፈላሊኻ ምፍልላይ ንብዙሕ ሰብ ከስተውዕል ዕድል ህቦ እዩ። ምስ ተፈላለኻ ግን ንሱ ከይመፀካ ጥራይ ትፅሊ እንድሕር ኮይንካ ወይ ንሳ ከይትመፀካ ጥራይ ትፅሊ እንድሕር ኮይንካ ድሮ እዞም ሰባት እዚኣቶም ኣብ ውሽጥኻ ቦታ የብሎምን። ኣብ ከምዚ ኩነታት ከይተፈተኻ ተፀቓቒጥካ ብሓደ ምንባር ንኻልእ ሓደገኛ ነገር እውን ሳዕቤን ክኸውን ስለ ዝኽእል ጥንቃቐ የድልዮ። ከምኡ እውን ሴክስ ርክብ፣ ኣብ ሓዳር ርክብ ክህሉ ኣሎ። እቲ ርክብ ፅንፅዋይ ኮይኑ እንተኮይኑ ኣብቲ ህይወት ትርጉም እውን የብሉን እቲ ፃዕሪ ዝግበር ዘሎ። ከምኡ እውን you're already having an emotional affair። ከምኡ ድማ ሓደ ካብቶም መፃምድቲ ድዩ ዋላ ክልቲኦም ምስ ካልእ ሰብ ፍቕራዊ ጉዕዞ ጀሚሮም ተለዉ ብቻት ድዩ ብዕላል ድዩ ልቦምስ ናብ ካልእ ዝገሸ ምስ ዝኸውን እውን፣ ከምኡ ድማ እቲ ቃንዛ ኣብቲ ህይወት ዝነበረ ኣዝዩ ብርቱዕ ምስ ዝኸውን፣ ንዕኡ ክትሰግሮ ዘይትኽእል ሓንጎልካስ ብርቱዕ ቃንዛ ምስ ዝህልዎ በቲ ክበድ ዝሓለፈካ ሽግር፣ ኣብ ከምዚ እውን ንኽትምለስ ከቢድ ይኸውን ማለት እዩ። ስለዚ ከምኡ እውን ክትኣምኖምን ምስኦም ክትከይድን ዘሸግረካ ምስ ዝኸውን፣ ኣብ መወዳእታ እዞም ነጥብታት እዚኦም ተጋጢሞም ንግዚኡ ኣብታ ነጥቢ እቲኣ ክትዕረቕ ኣገዳሲ እውን ኣይኮነን። ምኽንያቱ ኣመና ኣመና ቅርሕንትን ዘየሓጎስን ስለ ዘሎ፣ ልብኻ እውን ንኸምኡ ቅሩብ ስለ ዘይኮነ፣ ልብኺ እውን ቅሩብ ስለ ዘይኮነ። እዛ ናይ ሎሚ ቪድዮ ብሕጽር ዝበለት ከመይ ጌርካ ትቃለስ፣ ምኽንያቱ ሓደ ሓደ ግዜ ነቲ ሓዳር ክዕርዮ ኢልካ ትጽዕሮ መሊሱ ከም ዘብርሶ እዩ ዝገብር። ሓደ ሓደ ግዜ ድማ እቲ ንገብሮ ቴክኒክ ውጽኢታዊ ኣይከውንን እዩ። ስለዚ መዓስ ክንቃለስ ኣለና፣ ብኸመይ ክንቃለስ ኣለና፣ እንታይ መንገዲ ክንጥቀም ኣለና እየ ክሕግዘኩም ፈቲነ በዛ ቪድዮ። ኣይ ሆፕ ንገለ ነገር ትሕግዝ ትኸውን፣ ንኸነስተውዕል ክትሕግዝ ትኽእል ትኸውን። ናብ ካልኦት ጸገም ዘለዎም ኣሕዋትኩምን ኣሓትኩምን ሼር ክትብልዋ ትኽእሉ ኢኹም። It's very important። ካልኦት ድማ ናትኩም ርእይቶ ተወሳኺ ንስኹም ትፈልጥዎ ካብ ተመክሮ ድማ ኣብ ታሕቲ ክትውስኹሉ ትኽእሉ እናበልኩ ናይ ሎሚ ቪድዮ ኣብዚ ክውድእ፣ ኣብ ካልእ ክሳብ ንራኸብ ደሓን ክትኮኑ እናተመነኹ፣ ሰናይ መዓልቲ፣ ሰናይ ቅንያት። ኣብ ካልእ ቪድዮ ክንራኸብ ኢና። ክሳብ ሽዑ ሰሰናዩ።